سلام زي خبركم تخطاتلتي بين تي في نلوم سوني 18 ميازيح زيت دالو علتو زيناتات يزلكم مصيلخو كموترو كيساف فصامي مدباتنا نختكتاتلونا ندعدمكو بقدامነት ارئسተ ዜና ቆጽርናይቶም በማከላይ ባህሪ ከሰግሩ ዝህቁኑ ኤርትራውያን ዝርከቦም ስደተኛታት ዝተፈላልያ ሀገራት ብስተዓጻጸፈ ይውስኽ ፕሬዝዳንት ኢሳያስ አፈወርቂ ፖለቲካዊ ቅልውላው ሱዳን ንምፍታሕ እማመ አቅሪቡ ኣብ ቀይ ባህሪ ዝረዘሉ ተደጋጋሚ መጥቃዕታት መራኽብ ንምግታእ ብሓይሊ ባህሪ አሜሪካ ዝምራሕ ፍሉይ ሓይሊ እማም ከቀውሚዩ ነከተማ ማሪውፖል ዩክሬን ዝከላኸሉ ወታደራት ከሳም ወዳታ ከዋጉ ምዃኖምን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ቆጽርናይቶም በማከላይ ባህሪ ከሰግሩ ዝህቅኑ ኤርትራውያን ዝርከቦም ስደተኛታት ዝተፈላልያ ሀገራት ብሰዓጻጸፈ ይውስኽ ቆራሮ ወቅቲ ሀገራት አውሮፓ አብዙ ዳሉ ዘለዋን ቆጽርናይቶም በማከላይ ባህሪ ከሰግሩ ዝህቅኑ ኤርትራውያን ዝርከቦም ስደተኛታት ዝተፈላልያ ሀገራት ብሰዓጻጸፈ ይውስኽም ዘሎ ንጉዳይ ስደተኛታት ዝከታተላ ትካላት ገሊጸን ኣብ ቀዳመ ሰንበት ጥራይ ውሽጢ 48 ሰዓታት ለ800 ስደተኛታት ናብ ደሴት ላምፓዱዛ ከም ዝሰገሩ ዝሓበራ ማዕከናት ዜናም እዚ ቁጽር እዚ ኣብ ዝቕጽል ሰሙናት ብሰዓጻጸፈ ክውስኽ ተኽእሎ ከም ዘሎ አመልኪተን በማዕከናት ዜና ኢጣልያ ዝወሃቦ ዘሎ ሓበሬታ መሰረት ዝበዝሑ ካብቶም ስደተኛታት ዜጋታት ኤርትራ ግብጺ ሶሪያ ሱዳን ሶማሊያን ኒጀርን ምዃኖም ተገሊጹ ገዚያው ማዕስከራት ኢጣልያ ለላዓሙ ሰባት ሒዙ ምህላው ዝገለጸ ፖሊስ አግሪጀንቶ ናብ ካልእ ዞባታት ኢጣልያ ናብ ዝርከብ ማዕስከራት ስደተኛታት ዝግበር መስርሕ ክቀላጠፍ ጸውዕ ይርከብ አማሕዳሪ ላምፓዱዛ ቶማር ተሎ በወገኑ ኣብ ዝሃቦ መግለጺ ማዕከላይ መንግስቲ ኢጣልያ በዓብዩ ከሕብረት ኤውሮጳ ጻዕሪ ሰባት ንምእላይ በሰንኩ ዝፍጠር ጥዕናዊ ጸገማትን ንምውጋድ ተሳትፎም ከዕዝዙ ጸውዑም በኻል ወገና ማዕከላይ ባህሪ እንከለው ናይ ምጥሓል ሓደጋ አጋጢሞም ብህይወት አድህን ናይ ዝተሓገዙ ሰባት ቁጽሪ ኣብ ሓደ ሰሙን ልዕሊ 205 ምብጽሑ ተገሊጹ ሓሙሽተ ካብቶም ንስክላ ዝደሓኑ ሰባት ህይወቶም ኣብ ኣስጋ ኩነታት ወዲቆም መንባሩ ሰራሕተኛታት ትካላት ረድኤት ሓቢሮም በሓፈሹ 2022 ዓመተ ምህረት ካብ ዝጅምር ልዕሊ 4000 ስደተኛታት ዝተፈላልያ ሀገራት ኣብ ማዕከላይ ባህሪ እንከለው ተታሒዞም ናብ ሊብያ ከም ዝምለሱ ክግበር እንከለው ብውሕዱ 417 ሰባት ህይወቶም ከም ዝሳኑ ጸብጻብ ኣህጉራዊ ትካል ስደተኛታት የመላኽቱ ፕሬዝዳንት ኢሳያስ አፈወርቂ ፖለቲካዊ ቅልውላው ሱዳን ንምፍታሕ እማመ ከም ዘቕረበ ሱዳን ትሪቡን ሓቢሩ መልእኽቲ ፕሬዝዳንት ኢሳያስ ዝሓዘ ሚኒስትር ጉዳያት ወጻኢቱ ዑስማን ሳልሕ ኣማኻሪት ፕሬዝዳንት አቶ የማነ ገብረአብን ኣብ 6 መዓልታት ክልተ ግዜ ምሳብ ወንበር ሉላዊ ቤት ምኽሪ ሱዳን ጀነራል አብዱልፈታህ አልቡርሃን ከም ዝተራኸቡ ዝሓበረት ማዕከን ዜና ቀንዲ ዕላማ ትርከብ እቲ ፕሬዝዳንት ፖለቲካዊ ቅልውላው ሱዳን ንምፍታሕ ዘለዎ እማመ ንምቕራብ ምዃኑ ኣስሚሩሉ ልኡኻት ፕሬዝዳንት ኢሳያስ ብ10 16 ሚያዝያ ምስቲ ጀነራል ከዝራርቡን ከለውም ኣብ መንጎ ኣብ ዝነበረ ግዚውን ምስ ምክትል ኣቦ ወንበር ሉላዊ ቤት ምኽሪ ሱዳን ጀነራል ሐምዳን ህዳጋሉን ካልኦት ሰበስልጣናት ሃገር ተራኺቦም እዮም ድሕሪ ውድቀት ስርዓት በሽር ኣብ ቀራና መንገዲ ትርከብ ሱዳን ወታደራዊ ጉጅለ ስልጣን ብሒቱ ንዲሞክራሲያዊ ሲቪላዊ ስርዓት መንግስቲ እቲ ሃገር ከይሐቅቕ ህዝቢ እቲ ሃገር አንጻሩ ናዋር ዝቐጸለ ሰላማዊ ሰልፊ ኣብ ምክያድ ይርከብ ፕሬዝዳንት ኢሳያስ ጸገቲ ስልጣን ሒዙ ዘሎ ወታደራዊ ጉጅለ ሱዳን ምዃኑ ዝገልጽ እኳ እንተኾነ በሰንከቲ ምስ ቀዳማይ ሚኒስትር ኢትዮጵያ መስሪቱ ዘሎ ስልታዊ ዝምድና ግን ብወገን ሱዳን ተኣማንነት ከም ዘይብሉ ተንተንቲ የረዱም በውሽጣዊ ፖለቲካዊ ቅልውላው ትሕመስ ዘላ ሱዳን ምስ ኢትዮጵያ በጉዳይ ዶብ ኣብ ተደጋጋሚ ግጭት ክትሽመም ከላም በአጣማ ናይሉን ኣብ መስሓብ ምህላው ይፍለጥ ሱዳን ሰራዊት ኢትዮጵያ ካፕቴን አስታት 26 ዓመታት ወርር ሒዝዎ ዝጸንሐ ክፋል መሬት ይዝበለቱ ከባቢ ዶባት በወታደራዊ ኃይል ደፊያ ከተውጽኡን ከላ ኢትዮጵያ ካብ ወገን ኤርትራ ሓገዝ ትረክብ መንባሩ በሓደ ሓደ ኣካላት ሱዳን ይስማዕ ነይሩ ንኤርትራ ፍጹም ምልኪ ብመታው ፖለቲካዊ ህይወት እቲ ሃገር ከም ዝቐተለ ዝግለጽ ፕሬዝዳንት ኢሳያስ ሱዳናውያን ገጢሙኩም ዘሎ ፖለቲካዊ ቅልውላው ከይፈትሓልኩም ዝብል እማመ ምቕራቡ ኣብ ማሕበራዊ ሚድያ ሪኢቶኦም ንዝህቡ ዘሎ ብዙሓት ዘገረመ ዛዕባ ኮይኑሎም ንኤርትራ ን31 ዓመታት ዝመርሕ ዘሎም ፕሬዝዳንት ኢሳያስ ኣብ 2005-2006 ውን ኣብ ምብራቕ ሱዳን
ዝነበረ ቅልውላው ኣብ ምፍታሕ ተኣምር ከም ዝሰርሐ ብደገፍቱ ፕሮፓጋንዳ ይካየድ እንተኾነም እቲ ኣብቲ እዋንቲ ዝተበስዐ ስምዕ ዓመት ከይመልአ ከም ዝፈረሰን ኩነታት ምብራቕ ሱዳን ድማ ኣብዚ እዋን እዚ ካብቲ ዝነበሩ ዝበኣሰ ተሓላሊኹ ምህላውን ነቲ ኩነታት ብቕረባ ዝከታተሉ ወገናት የረድኡ ኣብ ቀይሕ ባሕሪ ዝርአ ዘሎ ተደጋጋሚ መጥቃዕታት መራኽብ ንምግታእ ብሓይሊ ባሕሪ ኣሜሪካ ዝምራሕ ፍሉይ ሓይሊ እማም ክቐውም እዩ Associated Press ንምክትል ዋና አዛዚ ናይቲ ኣብ ማእከላይ ምብራቕ ተዋፊሩ ዝርከብ መበል 5 ጭፍራ መራኽብ ሓይሊ ባሕሪ ኣሜሪካም አድሚራል ብራድ ኩፐር በመጥቃስ ኣብ ዘቕረቦ ዜና እቲ ሓይሊ ዕማምነቲ ብሰንኪ ኩናት የመን አንጸላልዩ ዘሎ ሓደጋ ቀይ ባሕሪ ኣብ መውሓስ ዝዋፈር እዩ እንተኾነቲ አድሚራል አንጸላልዩ ንዝብሎ ዘሎ ሓደጋ ይኹን በተደጋጋሚ ዝተኻየደ መጥቃዕታት በቲ ብኢራን ከም ዝድገፍ ዝንገረሉ ሕቲ ከም ዝተፈጸመ ኣይተንበህን ነቲ ሰፊሕ ክልማይ ኣሜሪካ በይና ከተውሕሶ ስለዘይኽእል መሻርኽቲ ከም ዘድልይዋ እቲ አድሚራል ገሊጹ ኣብ ባሕሪን ዝመደበሩ እዚ ሓይሊ ባሕሪ ኣሜሪካ ናይቲ ዞባ 35 ሃገራት ዝተሳተፈው ልምድ ሓይሊ ባሕሪ ኣብ ቀይሕ ባሕሪ መካየዱ ኣይረሳዕን እቲ ዝተኻየደ ወታደራዊ ልምድ ሓደ መበገሲ ናይቲ ንቀይሕ ባሕሪ ክውሕሱ ዝብል ዘሎ ሓይሊ ዕማም ምዃኑ ጸብጻባት አሶሺየትድ ፕሬስ ኣመልኪቱ ኣሜሪካ ብዘይካቲ ዘካየደቶ ንሓያሉ ሃገራት ዝሓቆፈ ልምድ ሓይሊ ባሕሪ ምስ ዝተፈላለዩ ሃገራት እቲ ዞባውን ሓባራዊ ወታደራዊ ስልጠናታት ከተዋሃድ ጸኒሓ እያ በኣሜሪካ ይኹን ካልኦት ሃገራት ተወዲቡ ኣብ ክልል ማያት ቀይሕ ባሕሪ ኣብ ዝካየድ ሓባራዊ ወታደራዊ ልምዳት ዘይተሳተፍ እንኳ ሃገር ናይቲ ዞባ ኤርትራ ጥራያ መዚዝ ተሓዘ ዜና ሕቡራት መንግስታት ኣሜሪካ ኣብ ሰለስተ ሃገራት ቀርን ኣፍሪካ ንዝወረደ ደርቅን ምካት ዝሕግዝ ተወሳኺ ናይ 114 ሚሊዮን ዶላር ሓገዝ ለጊሳ USA ኣብ መግለፂኡ እቲ ናይ 114 ሚሊዮን ዶላር ሓገዝ ኣብ ኢትዮጵያ ኬንያን ሶማልያን በሰንኪ ዋሕዲ መግቢ ኣጋጢሙን ዘሎ ደርቂ ንምካት ኣብ ልዕሊ ዝተዋፀ ባጀት ተወሳኺ ሓገዝ ከም ዝኾነ ኣመልኪቱ ኣብ ሃገራት ቀርን ኣፍሪካ ብሓፈሽኡ ልዕሊ 20 ሚሊዮን ህዝቢ ንሓደጋ ደርቂ ተቓልዩ ከም ዘሎ እዩ ዝግለጽ እቲ ዞባ ንተኸታታሊ 2 ዓመታት እኹል ዝናብ በዘይምርካቡ ኣብ ልዕሊ ቀረብ ዝስተማይ ዝራእትን ጥሪትን ከቢድ ሃሳይ ኣስዒቡ እኳ እንተኾነ በሰንኪ ውግእ ሓድሕድ ሰብ ስርሑ ጥሜትን ናይ ዘሳቒ ዘሎ ህዝቢ ቁፅሩን ቀሊል ከም ዘይኮነ USA የምልክት እቲ ሓገዝ ኣብ ኬንያ ብዋሕዲ ማእዛዊ ምግቢ ንዝተጠቕዑ ህፃናት ስልጠና ንሰራሕተኛታት ጥዕና ኣብ ዝኣመሰል መዓላ ክዋፈር እንከሎም ኣብ ሰሜናዊ ክፋል ሶማልያ ከዓ ህጹጽ ናይ ምግቢ ሓገዝ ንዘድልዩ ልዕሊ 2 ሚሊዮን ዝኣክል ህዝቢ ክሕገዝ እዩ ኣብ ኢትዮጵያ እውን በተመሳሳሊ ኣብ ዝተማይን ናውቲ ሕክምናን ኣብ ምቕራብ ክዋፈር ምዃኑ ተገሊጹ ኣብዚ እዋን እዚ ኩናት ሩስያ ኣብ ልዕሊ ዩክሬን ኣብ ዕዳጋታት ዓለም ፈጢርዎ ዘሎ ቀረብ ዋሕዲ እኽሊ ናብ ሃገራት ኣፍሪቃ ዝለኣኽ ረድኤት ሙሉእ ብሙሉእ ሕቡራት መንግስታት ኣሜሪካ ይካየድ ምህላው ዘመልከተም ካልኦት ሃገራት ኣብቲ ናይ ህይወት ኣድሕን መስርሕ ክሳተፋ ጸዊዑ ነከተማ ማሪውፖል ዝከላኸሉ ወታደራት ከሳብ መወዳእታ ክዋግኡ እዮም በሰራዊት ሩስያ ተኸይባ ንዘላ ወደባዊት ከተማ ማሪውፖል ዝከላኸሉ ዘሎ ወታደራት ዩክሬን ከሳብ መወዳእታ ክዋግኡ ምዃኖም ቀዳማይ ሚኒስተር ዴኒስ ሽማይሃል ገሊጹ ንሱ ዋላ እኳ ሩስያ እቶም ዝተረፉ ወታደራት ኢዶም ክቡ ግዜ ገደብ እንተቐመጠት ዛጊት ግን እታ ከተማ ኣብ ኢድ ሰራዊት ሩስያ ኣይወደቐትን ኢሉ ብኻልእ ዜና ዩክሬን ዝኾነ ግዝኣት ምብራቃዊ ዶንባስ ኣሕሊፋ ከም ዘይቲ ፕሬዚደንት ቭላድሚር ዜሌንስኪ ገሊጹ ኣብ ቀረባ ሰሙናት ቀንዲ ትኹረት ምጥቃዕቲ ሩስያ ኣብ ምብራቃዊ ዩክሬን እዩ ዘሎ ሰራዊት ዩክሬን ህገስጋስ ሰራዊት ሩስያ ኣብ ዝዓገተሉ ወደብ ኣውዴሳውን ቀጻሊ መጥቃዕቲ ሮኬት ይፍጽም ከም ዘሎ ኣማሓዳርታ ከተማ ገሊጹ ትማል ሰንበት ዝነበሩ ካልኦት ምዕባለታት ብምኽንያት በዓል ትንሳኤ መልእኽቲ ዘሕለፈ ሊቀ ጳጳሳት ፍራንሲስ ኣብ ዩክሬን ሰላም ክሰፍን ዝጽውዖ ኮይኑ ህዝቢ እናተሳቀየ ቅልጽም ምንፋሕ ጠጠው ክብል ኣለዎ ብምባል ተዛሪቡ ኤውሮፓ ተሻርኽቲ ሩስያን ቤላሩስን ካብ ግዝኣታ ክወጻ ዘቐመጠቶ ግዜ ገደብ ቅድሚ ምእኻሉ መካይን ደቡብ ፖላንድ ቤላሩስ ንምቁራጽ ተሰሊፈን ኣለዋ ሰመዝ ሩስያ ምክትል አዛዚ ሻምናይ አርሚ ሜጀር ጀነራል ቭላድሚር ፎሮሎቭ መማቱ ኣረጋጊጹም ኣሎ ንሱ ካብቶም ኣብ ኩናት ዩክሬን ዝተቐተሉ ብዙሓት ላዕሎት ኣዛዚ ሰራዊት ሩስያ ናይ ቀረባ ግዳይ ኮይኑ ዘሎ ቀዳማይ ሚኒስተር ሽማሃል ምስ ኣሜሪካዊት ማዕከል ዜና ABC ኣብ ዝገበሮ ጻንሒት ሩስያ ኣብ ማሪውፖል
ዝርከቡ ወታደራት ዩክሬን ክሳብ ሰንበት ኢዶም ክቡ ዝቐመጡት ወገደብ ከም ዝተነጸገ ገሊጹ እታ ከተማ ዛጊታ ብኢድ ሓይልታት ሩስያ ከም ዝወረት ዝገለጸ ተቐዳማይ ሚኒስተር ሓይልታትና ወታደራትና ክሳብ ሕጂ ኣለዉ ስለዚ ክሳብ መወዳታ ክዋግኦም ክሳብ ሕጂ ድማ ኣብ ማሪውፖል ኣለዉ ኢሉ ሰራዊት ሩስያ ግና ዳርጋ ንምልእታ እታ ከተማ ከም ዝተዋጽራ ገሊጹ ዘሎ ሩስያ ነታ ከተማ እንትተዋጽራታ ግዛት ክሪሚያ ምስተን ዕጡቓት ደገፍቲ ሩስያ ተታሒዘን ዘለዋ ግዛታት ምብራቃዊ ዩክሬን ዘራኸበሉ መንገዲ ስለ ዝፈጥር ንሰራዊት ስትራቴጂካዊ ዓወት እዩ ሓይልታት ሩስያ ሲቪላትን ዝቆሰሉ ወታደራትን ዘውጽሉ ሰብኣዊ መተሓላለፊ ክኸፍቱ ዩክሬን ዝጽውዕት ኮይኖም ዛጊት ግን ኣይተፈጸመን ኣብታ ከተማ ዘሎ ኩነታት ንሰላማውያን ሰባት ኣዝዩ ከቢድ ከም ዝኾነዮም ትካላት ሰብኣዊ ረድኤት ዝገልጹ ሓይልታቶም ንከተማ ማሪውፖል ምክልኻል ኣብ ዝቐጸለሉ ሰመዝ ዩክሬን ዝኾነ ግዛት ሩስያ ንምሃብ ከም ዘይተሰማምዑ ኣፍሊጦም ኣለዉ ፕሬዝዳንት ዘለንስኪ ብሰንበት ምስ ሲኤንኤ ኣብ ዝገብሮ ጸንሒት ኩናት ጠጦ ንምባል ግዛት ዶንባስ ገለ ክፋል ምብራቃዊ ዩክሬንን ንሩስያ ምሃብ ዝብል ሓሳብ ከም ዘይቕበሉ ተዛሪቡ ዩክሬንን ህዝባን ግልጽ እዮም ናይ ካልኦት ግዛት ሃቡና ይብልናን ናትና ግን ኣይንህብን ክብል ኣብ መደሩ ገሊጹ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ዝጸናሕኩም ብልቢ ነመስግን ሰናይ ንዓኹም